እንኳዕ ብደሓን መጻኻ። እንኳዕ ደሓን ጸናሕኩም። ኦኬ፣ ስምካ መን ክብል? ስመይ ተኽሊት ይበሃል። ኦኬ፣ ተኽሊት። ኦኬ፣ ተኽሊት። ያ፣ እንኳዕ ብደሓን መጻኻ ብድጋሜ። ከም ዝመስለኒ ኣብ ዝሓለፈ ዓመት ተራኢና ነርና፣ ምሽ ዶ? ያ፣ ኣብ ዝሓለፈ ዓመት እውን ተሳቲፈ ነይረ። ኦኬ፣ ኣይ፣ ኣጋጣሚ ኮይኑ ኣብ ክንደይ መድረኽ በጺሕካ ነርካ? እስከ ኣብ ክሳብ ሳልሳይ ከይደ ነይረ። ክሳብ ሳልሳይ ከይደ ነይረ። በጺሕካ ነርካ። ያ፣ እቲ ኣብ ናይ ዝሓለፈ ዓመት ዘጋጠመካ ፌላታት፣ እቲ ዘጋጥም ዝነበረ ጸገማት ንዕኡ ኣሊኻ ሕጂ ተመሓይሽካ መጺእካ ክትኸውን ተስፋ ይገብር። ከምኡ ድዩ? ያ፣ ኣነ ከምኡ ኢለ ዝሓስብ፣ እቲ ናይ ዝሓለፈ ቁሩብ ኣብ ምምሕያሽ ገይረ፣ ብቑዕ ዝኾነ ስራሕ። ትሕዝቶ እዚ ደስ ዘብል እዩ። ኣነ ከማን ከምኡ ተመሓይሽካ መጺእካ ክትከውን ተስፋ ይገብር። ግን ያ፣ ኣነ እዞም መሳርሕተይ ኩሎም ኣይነበሩን ዝሓለፈ ዓመት። እስከ ገለ በለና እስከ፣ ስነ ጥበብሲ፣ ዘስነ ጥበብ መኣስ ኢኻ ኣቲኻዮ ወይ ድማ ጉጅለ ባህሊ ነይርካ ዶ? ካበይ እዩ ሓዲርካ ኸዚ ናይ ድልየት ናይ ደርፍስ ካበይ ይመጽእ? እሺ፣ ክብረት ይሃበለይ። ስነ ጥበብ እኳ ኣብዚ ዕለት እዚ፣ ኣብዚ ሰዓት እዚ ጀሚረ ክብለካ ኣይክእልን እየ። ምኽንያቱ፣ ካብ ብንእሽተይ ከለኹ ምሳይ ዝዓበየ እዩ። ወላ ኣብቲ ገዛና መሰረት ኣለዎ እንዲ። ዘገርም እዩ። ኣባህላኻስ ኣብ ፋሚሊኹም ወይ ድማ ገለ ወይ ኣዕሩኽትኻስ ዝኾነ ናይ ስነ ጥበብ ዝሓደሮም የለውን። ካብ ባዕልኻ ዝመጸ እዩ፣ ካብ ብንእሽተይ ካብ ምሳኻ እዩ። ኣብ ናይ ቤት ትምህርቲ ኸትዋሳእ ነርካ ዶ? ኣበይ ኢኻ ጀሚርካዮ ብሓፈሻ? ያ፣ እቲ ቀንዲ ጀመርኩሉ ከኣ ኣብቲ ናይ ቤት ትምህርቲ እዩ። ከም ሓፈሻዊ ፍልጠት ይኹን ዋላ ከም ተዋስኦ ኢልና ኣብ መድረኽ ወፂና ንርኢ ነርና። ካብ ሽዑ ሓዲሩ ኣብኡ ዳርጋ እቲ ብልጫ ናተይ ዝረኣዩ ሰባት እቲ ብልጫ ናተይ ሪኦም፣ ዝወሰድኒ ዳይሬክተራት ደረስቲ ኣለዉ። ሽዑ፣ ጉጅለ ባህሊ ትበሃል ነራ፣ ሓሬና ትበሃል ጉጅለ ባህሊ። ጉጅለ ባህሊ፣ ከም ኣባል ጉጅለ ባህሊ ኮይነ፣ ክሰርሕ ነረ። ዳርጋ 2 ዓመት እውን ኣብኣ ሰሪሐ እየ። ኣብኣ ጽቡቕ ሰብ ኮይነ። በዚ ኣጋጣሚ ከመስግኖም ዝደሊ ዝነበረ ሰራሕተኛ፣ ሕጂ እኳ ኩላቶም ስሞም ክጠቕሶም ግዜ የብለይን። ብዝኾነ፣ ወላ ብሓወጎይ እዩ ንዓይ እታ ዘላመደኒ። ናይ ኣባሓጎኻ፣ እወ፣ ኣባሓጎ ሕጂ ክሳብ ሕጂ ነሪኡ፣ ወላ፣ በቲ ናይ መነባብሮ ጸገም ደኣ ኣብቲ ዝለዓለ ደረጃ ይብጻሕ እምበር፣ የስ፣ የስ። ኣነ ክሰምዖ ከለኹ ማራ ድምፁ ወላ ክራር ኩሉ ነገር ይሃርም እዩ። እቲ ተበግሶ ካብኡ እዩ፣ ምስኡ ስለ ዝዓበኹ ንሱ እንዳኾስኮሰ ዕብዩኒ። በዚ ኣጋጣሚ ከዓ ነባሓጎይ ከመስግኖ ይደሊ ማለት እዩ። ያ፣ ከምዚ ይመስል። ኦኬ፣ ክራር፣ ኢልካ ነርካሲ፣ ሕጂስ ናይ ክራር ከ ትመልካ ዲኻ? እወ፣ ክራር ከማን፣ በዚ ኣጋጣሚ ተማላኸዋን ሕጂ እምበር፣ የጻውተ ይሃርም እዩ። ኦኬ። ኦኬ፣ ቴንክ ዩ፣ እዛ ድሕረ ባይታ ካብ ዝገለጽካልና። እንታይ ዓይነት ትብል ደርፊ ኢኻ ሒዝካ መጺኻ ዘለኻ? በዚ ኣጋጣሚ ናይ ነፍስሄር ኣብርሃም ኣፈወርቂ በብዘለናዮ ትብል ደርፊ እያ። ብጣዕሚ እየ ዝፈትዋ። ኣዝያ ብልጽቲ ደርፊ። ያ። እሺ በል። ከምዚ ንዓይ ኮይና እተሰርሐት ኮይኑ ይስምዓኒ። ማራ እየ ዝፈትዋ። ኦኬ፣ ጎ ሄድ፣ ጎ ሄድ በል። ዝሩ ጽል። ናይ መትፈቱ እንዲላ። ሓደ ሰለስተ። ይብል ውሽጠይ። ወጻ ኣሎ ስም ሓዲረ ክብኪ። ኣይ ድቃስ ኣይ መግቢ ምጋገኽኒ። ጸማዳ መሲለ ይረኣየኒ። ኣየወ ጽባሕ ምስ ሓለፈ ኩሉ ይረኣየኒ። ዳዳዳዳ ከም ዝክሮ ክነዋግዓሉ ሓቦ ግበሪ። ዳዳዳዳ ጽባሕ ማለት ቀረባ እንዳኣሉ ይረኣየኒ። ዳዳዳዳ ኣየወ ጽባሕ ምስ ሓለፈ ኩሉ ይረኣየኒ። ዳዳዳዳ ከም ዝክሮ ክነዋግዓሉ ሓቦ ግበሪ። ዳዳዳዳ ጽባሕ ማለት ቀረባ እንዳኣሉ ምደለኹ። ኣይወ ሕጂ ክንደይ ምደለኹ ዓምን ክንደይ ምደለኹ። ደብዳበኺ እኳ። ኦኬ፣ ተኽሊት፣ ያ፣ ናይ ብሓቂ፣ ያ፣ ብምንታይ ከም ዝጅምር ጠፊእኒ። ኤኒወይ፣ ናይ ብሓቂ፣ ጥዑም ድምፂ ኣለካ። ድምፅኻ ንደርፊ ከም ዝበልካዮ ካብ ናይ ብሓቂ ደርፊ ንኦዲየንስ ኣሃንጣይ ወይ ድማ ኣዘናግዒ ዝኾነ ድምፂ ኣለካ። ኣይፀላእክዎን ድምፅኻ። ግን እንታይ ነይሩ፣ ያ፣ ኤኒወይ፣ ናይ ስራሕ ናይ ዝኾነ ምኽንያት ክኸውን ይኽእል እዩ። ናይ እቲ ግጥሚ ብግቡእ ኣየፅናዕካዮን ኣይመለካዮን ማለት እዩ። ንስኻ ከዓ ብፍላይ ከምቶም ኤርፋኖም ዘለካ ሰብ ስለ ዝኾንካ፣ ትፈልጦ ኢኻ። ተመክሮ። ግጥሚ ዘይ ደኣ ተመክሮ ስለ ዘለካ፣ ብዘይ ግጥሚ ከየፅናዕካ እንተመፂኻ እንታይ ዓይነት ከም ዘጋጥመካ ከቢድ እዩ። ደሓን እዚ ግን ናይ ግጥሚ ምሽምዳድ ግን ደሓን ከም ጌጋ ቀዳማይ ዙርያ። እዚ ድማ ቀዳማይ ዙርያ ስለ ዝኾነ ንዓይ ብዘይ ግጥምስ ብዙሕ ኣገዳሲ ኣይኮነን። ኣነ ንዓኻ ድምፅኻ እዩ ዘገድሰኒ። ድምፅኻ ኣይፀላእክዎን። ኤኒወይ፣ እንታይ ነይሩ ከምዚ ናይ ትንፋስ ይሓፅረካ ነይሩ። ናይ ትንፋስ ምስቲ ትንፋስ ኩሎም ትንፋስ ይሓፅረካ ነይሩ ብጣዕሚ። ካልእ ክንደይ ትምዘን በል። ካልእ ብዙሕ ክስታይ ናይ ብሓቂ ኣብ ስምዒት ኣቲኻ ደርፋ ነርካ፣ ንዓኻ ትገልፅ ኢኹም ዝበልካያ። ያ፣ ቴንክ ዩ። ቀዳማይ መድረኽ ንዓይ ዝእኽል እዩ። ውፅኢት ደሓን ድሒርና ክንነግረካ ኢና። ቴንክ ዩ። ቴንክ ዩ። እስከ። ትናፋቕ ዓርከይ። ኣብ ርሑቕ ኣብ ማዕዶ። ከምቲ ዝናፍቐካ። ትናፍቐኒ ዶ? ዕላል ጸወታና። ወትሩ ረኣየኒ። ሕሉፍ ዘዘኪረ። ድንግጽ ይብለኒ። ኣብቲ ግዜ ንእስነት ንኽንላለ። ኣይመስለናን ነሩ ከምቲ ንፈላለ። ግዜ ንእስነትና መዓስ ኣሕሊፍናዮ። ብቀደም ኣብ ደም ትልካ ተሓግዘባ። ዌልካም፣ እንቋዕ ብደሓን መጻኻ ናብ መደብ ሽግርዋ። የቐንየለይ፣ በዚ ኣጋጣሚ ድማ ተገዲስካ ናብ ምጻኻ የመስግን። እዚ ደርፊ ሒዝካ መጺኻ ዘለኻ እንታይ እያ ትብል? ኣነ ሒዘያ መጺአ ዘለኹ ደርፊ ናይ ዮሃንስ ትኳቦ ትኳቦ፣ ናተይ መርኣያ ሓያል ስነ ጥበባዊ ጉዕ ለሚነ። ጉዕ ለሚነ። ያ። ኦኬ፣ ሶሪ፣ ሕቶ ረሲዐልካ። ክንደይ ዝኸውን ትሬኒንግ ጌርካ? ኣነ እዛ ደርፊ እፈትዋ እየ። እዛ ደርፊ ዳርጋ ኩሉ መዓልታዊ ህይወተይ እየ ትሬን ዝገብረላ። ስለ ደራፋይ ክኸውን ዘይኮንኩ ትሬን ዝገብረላ፣ ስለ ዝፈትዋ እየ ትሬን ዝገብረላ። ኦ፣ ኦኬ። ቅድሚ ሕጂ ኣብ ዝኾነ ናይ ስነ ጥበብ ተሳቲፍካ ትፈልጥ ዲኻ? ወይ ድማ ናትካ ጉጅለ ባህሊ ኣለካ ድዩ? ወላስ ካብ ኣሕዋት፣ ካብ ፋሚሊ ዝወረስካዮ ድዩ? ካበይ መጺኡ? ጉጅለ ባህሊ እኳ ናተይ ዝብሎ የብለይን። ካብ ስድራ ቤትና እውን ዝኾነ ናይ ሙዚቃ ወይ ናይ ስነ ጥበብ ዝንባለ ዘለዎ ያው ዝሳተፍ የብልናን። ግን እንድዒ ዋላ ኣነ ፈላሚ ኮይኑ ይስምዓኒ። ኣነስ ሕዱር ክቱር ፍቕሪ ስነ ጥበብ ኣለኒ። ኦ፣ ናይ ብሓቂ ደስ ዘብል። ጎ ሄድ፣ ትቕጽል ትኽእል ኢኻ። ኦኬ። ወዲ ሃይለ ሰባር ዓታሩ ከይረኽበኪ ሓሪቑ ነዲሩ፣ በጊሓቱ ወፅየ እንዲ ሓለዋ ከይረኽበኪ ጸኒሐ ብጽምዋ፣ ኣብቲ ሸኻን ኣብቲ ልሙዕ ሳዕሪ ከነዋግዐ ብመለታ ቀትሪ፣ ኣርኢኽኒ ከምኡ ከም ትገብሪ፣ እንታይ ምዃኑ ነጊርክኒ ፍቕሪ፣ ሸዊት ስገም ፍቕርና ቋስና፣ ማዕዶ ኮይነን ኣዋልድ ዓድና፣ ተቐልቂለን ደርፍና ደረፋ፣ ወግሐ ጸብሐ ንዓይ ክጻረፋ፣ ጉዕ ለሚኒ ተቐልቀሊ፣ ኣብቲ ሸኻ ምሳይ ወዓሊ። ጉዕ ለሚኒ ተቐልቀሊ፣ ኣብቲ ሸኻ ምሳይ ወዓሊ። ያ፣ ጅምር ዋላስ በቲ ኔጌቲቭ ዋላ ፖዚቲቭ? በቲ ኔጌቲቭ ኣነ። ኦኬ፣ እቲ ኔጌቲቭ ጽቡቕ። እንታይ ድዩ፣ መን ኢኻ ስምካ ኢልካኒ? ሃብቶም። ሃብቶም፣ ሃብቶም እንታይ መስለካ? ኣይጸላእክዎን። እቲ ዝኾነ ነገር ናይ ጥበብ ከም ዘለካ እኳ ኣለኒ ኣለኹ፣ ግን እዚ ግን ስነ ጥበብ ማለት ብዙሕ ትሬኒንግ የድልየካ እዩ። ቀልጢፍካ ስኢልካ ብዘይ ትሬኒንግ ዝእቶ ነገር ኣይኮነን። ኤኒወይ፣ እንታይ ነይሩ ናይ ትንፋስ ጸገም ነይርካ። ኦኬ። ናይ ምትንፋስ ሕጂ ከምዚ ዛዝሞ ክትብል ከለኻ ናይ ትንፋስ ኣኪብካ እንተ ደኣ ተዛሪብካዮ፣ ዋላ ነቲ ደርፊ መቐረቱ ካብቲ ሞሎድ ናቱ፣ ሞሎድ ንብሎ ናትና ማለት እዩ፣ ካብኡ ክትወጽእ ትኽእል ነይራ። ሕጂ ትንፋስካ ይስማዕ ነይሩ። ሕጂ ቀጻሊ ዋላ ክትደርፍ ከለኻ ከም ትንፋስካ ክትቆጻጸር ትክእል ኣለካ። ኦኬ። ካልኣይ ድማ ምንቅስቃስ። ኣይ ዶንት ኖው፣ ቻሎ ከምዛ ፓፓ፣ ከም ሓደ ፓፓጋሎ ኣቐምጥ ኣቢልካ፣ ኮፍ ኣቢልካ ድረፍ ዝበልካዮ ኮይኑ ተሰሚዑኒ። ማለት ምንቅስቃስ ቁሩብ ኢዳ እኳ ከምዚኣ ምስ ገበርካዮም ሲ፣ ወላ ሓንቲ ይንቀሳቐስካዮም። ቁሩብ ኢድካ እንዳንቀሳቐስካ ድዩ ከም እንዳገበርካ ድዩ ነይሩ ማለት እዩ። ደሓን እዚ ግን ምስ ግዜ ብሓንሳብ እንተሰሪሕና ቀስ ኢልካ ዝመፅእ ነገር እዩ። ኤኒወይ ናይ ዓይኒ ምጥማትካ ዓይኒ ንተዓዘብቲ እቲ ኮንፊደንስ ዋላ ኮንፊደንስ ኣብ ቦትኡ ከሎ ግን ብሓፈሻ ግን እቲ ምንቅስቃስ ግን ይነበረ ማለት እዩ። ኣብዚ እቲ ምንቅስቃስ እንደገና እቲ ዓይኒ ከዓ ምጥማት ዓይኒ ከዓ ሚትካ ነርካ ስጋብ ትወድእ ኦኬ ስምዒት ኣቲኻ ነይሮ ንኽእል ኢና ግን እዚ ከዓ ንኦዲየንስ ክትጥምት ኣለካ። ርክብ ምስ ኦዲየንስ ክህልወካ ክኽእል ኣለዎ። ያ እዚአን ነይረን እዚአን ተመሓይሽካየን ናብ ካልኣይ መድረኽ ዘይተሓልፈሉ ምኽንያት የለን። ኤኒወይ እቲ ሰናይ ነገር ግን ኣብዚ ደፊርካ ነቲ ነገር ነቲ ግጥሚ ብምፅናዕካ እዩ ደስ ኢልኒ። እንደገና ከዓ ናትካ ድሌት ከዓ ኣለካ ከማለት ዝተዓዘብኩ ማለት እዩ። ኤኒወይ ታንክስ። ውፅኢት ኣብ መወዳእታ ክንነግረካ ኢና። የቐንየልና ደጊምና ሃብቶም። ናይ መፅባዓ ደሴት ሓበን ዝመልኣ መሬት ዛብህግት ስፍራ። ናይ ድኽነት ባሕሪ ሰጊርካ ትርከብ ብልፅቲ ኤሪትራ። ፍቕሪ ከሎ ሰራውረይ መእትብኺ ከሎ ኣብ ደመይ ንዓለም ንእሽተይ ሃገረይ ንዓይ ንስኺ ኢኺ ዓለመይ ኣብ ዝኸድክዎ ኣብ ልበይ ንቡር ረኺበ ከም ሰበይ ጥምዋር ወረቐት ኣብ ልበይ ዘይነፅፍ ሓበን ኣብ ውሽጠይ እንተ ካብ ተፈጥሮ መፀ ሽግር መኪትና ንሰግሮ ኣሎ ዘይፀገበ ኣሎ ዘይፀገበ ድራ እለት ብዙሕ እዩ ትርጉሙ ምንባር ማለት። እንካብ ሕሰብ ሽበራ እንካብ ፀይቂ ትወልደ መከራ ሰላም ከምታ ክትከውን ኤሪትራ። ሰላም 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 ብሓበራ። ተናፋቕ ዓርከይ ኣብ ርሑቕ ኣብ ማዕዶ ከም ትዝክረካ ትዝክረኒ ዶ ዕላል ፀወታና ወትሩ ረኣየኒ ሕሉፍ ተዘኪረ ሕንቕንቕ ይብለኒ። ተናፋቕ ዓርከይ ኣብ ርሑቕ ኣብ ማዕዶ ከም ትዝክረካ ትዝክረኒ ዶ ዕላል ፀወታና ረኣየኒ ሕሉፍ ዘዘኪረ ሕንቕንቕ ይብለኒ። ኣብ ግዜ ንእስነት ክንላለ ኣይመስለኒ ነይሩ ከምዚ ንፈላለ ኣይመስለኒ ነይሩ ከምዚ ንፈላለ ምፍልላይ ኮይኑ ግዜ ጠሊሙና ኣንፈቱ ስሒቱ ሙቕ ዕርክነትና ኣንፈቱ ስሒቱ ሙቕ ዕርክነትና ሓወይ ዶ ክብለካ መምህረይ ዓርከይ ክብል ጠበቓ ወገነይ መተካእታ ኣልቦ ከም ወታደር ኣብ ህይወተይ በዓል ዓቢ ግደ ኣብ ህይወተይ በዓል ዓቢ ግደ መባልዕተይ ነርካ መሳቲተይ መጻውተይ ነርካ መዋዕልተይ ተፈሊኻ ምስ ከድካ ካብ ቅድመይ ኣይረኸብኩን ከማኻ ንልበይ ኣይከስንን ድሕሬኻ ህይወተይ ወገነይ ክብለተ ወገነይ ጉልበተይ ብርከይ ናፊቐ ዝፈትዎ ዓርከይ ወገነይ ጉልበተይ ብርከይ ናፊቐ ብርከይ ላላላላላላ ሲኔማ ሓማሴን ካፒቶል ኢምፔሮ ኢላ ኩንዳብል እያ። ዘሕለፍናዮ ግዜ ሎሚ ክዝክሮ ዒላ ጉንዳ ማጨው ቆፈሮና የፍራ ለይቲ ምስ መዓልቲ ካብ ዝረይ ዘይርሕቓ። ኤኒወይ ናይ ብሓቂ ያ ከቢድ ነይሩ፣ ከቢድ ብድሆታት፣ ብዙሕ ብድሆታት ምሳኹም ሓሊፈ፣ ምሳኹም ስሒቕና ተፃዊትና፣ ያ ኤኒወይ እታ መዓልቲ ከም ትመፅእ ርግፀኛ እዩ። ማለት ከምቲ ኩልና ንፈልጦ ሓደ ካብ ውድድር ግድን ሓደ ተዓዋታይ ክኸውን የብሉን፣ ክልተ ክዕወቱ ይክእሉ እዮም። እዚ ምርጫ እዚ ብበይነይ ኣይኮነን፣ ብመሳርሕተይን ብኦድየንስን ዘምፀናዮ ምርጫ እዩ። ናይ ብሓቂ ንክልቴኹም ኣነ ይፈትወኩም እየ፣ ምስ ክልቴኹም ክሰርሕ ብጣዕሚ ደስ እንዳበለኒ ግን ሓንቲ ሎማዓንቲ ግን ክውስን ክኽእል ኣለኒ። ምስ መን እየ ኣነ ናብ ፊናለ ዝኸይድ? ካብ ክልቴኹም ምስ መን እየ ኣነ ናብ ፊናለ ዝኸይድ? ትፈልጥዎ፣ ክልተ ተዋዳደርቲ ሒዝካ ኮንካ እንትኸይድ፣ ኣነ ምስ ክልቴኹም ክሰርሕ ደስ እንዳበለኒ፣ ስታብ ሕጂ ምሳኹም ዝሰሓቅኩን ዝፃወትኩን ደስ እንዳበለኒ፣ ንክልቴኹም ክፈልየኩም ብእውነት ናይ ብሓቂ ይብለኩም ኣለኹ፣ እመኑኒ። ንክልተ ምውሳድ እንተዝከኣል ነይሩ፣ ንክልቴኹም ደስ ምበለኒ ነይሩ። ሃብቶም ትፈልጥ ኢኻ፣ ምሳኻ ክንደይ ሰሓቕን ፀወታን ነይሩ ኣብ ትሬኒንግ እንዳገበርና። ናይ ብሓቂ ስነ ስርዓት ዘለካ ሰብ ኢኻ። በዚ ኣጋጣሚ ብጣዕሚ የመስግነካ። ኦ ተኽሊት፣ ተኽሊት ናይ ብሓቂ ምሳኻ ብዙሕ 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 ስሒቕና፣ ብዙሕ ተፃዊትና። Thank you. Oh my God. I don't know. I don't know. ክገልፆ ኣይክእል ድየ ምሳኻ ዘሕለፍኮ። ናይ ብሓቂ ካብተን ተዘከርቲ ካብ ናይ ዓሚ ዝበለፀ፣ ኣብዚ ናይ ሕጂ ድማ ዝበለፀ ነይሩ። ያ ንስኹም በቃ I love you፣ በቃ ብጣዕሚ ደፍቅረኩም። ግን እታ ውሳኔ ግን ክትመፅእ ኣለዋ። ኣነ ካባኹም ሓደ ክመርፀልና ፊናለ ከይድ ተኮይነ። እሽ፣ እዚ ስራሕ እዚ፣ እዚ ሞያ እዚ ብኸምዚ ይፀልኦ። እንቶም ፅቡቅ ትላለ፣ ፅቡቅ ምሕዝነት ትፈጥር። ግን በቃ I don't know፣ ልበይ ክትውሰን ግን ከመይ ገይራ በቃ መራ ከቢድኒ ንክወስን። ንሓደ ግድን ሓደ ግን ክውስን ኣለኒ። እዛ ስራሕ እዚኣ I love my job. I love my job. I love everybody. I love my job. But እዛ እንሻይ ድም እዛ ምርጫ እዚኣ ክትመፅእ ከላ ናይ ብሓቂ I don't know፣ ምሳኹም ዘለኒ ፍቕሪ ካብ ናይ 2021 ናይ 2021 ምሳይ ዝኸይድ ሃብቶም ድዩ ተኽሊት? ሃብቶም ተኽሊት። ናይ 2021 ምሳይ ናብ ፊናለ ዝኸይድ ተኽሊት ድዩ ወላስ ሃብቶም? ናይ ብሓቂ እዚ ምርጫ እዚ ንሃብቶም ሒዘ ንምኻድ፣ ንተኽሊት ከዓ ከምኡ ናይ ብሓቂ ከቢድኒ ነይሩ፣ ብጣዕሚ ከቢድኒ። ከምዛ መዓልቲ እዚኣ ኧረ ወስን። I don't know፣ ከይደ ሓዲረ። ግን ኣብ ያ እንሻይዶም ክትመፅእ ዘለዋ መሪፀ ኣለኹ። ናይ 2021 ምሳይ ዝኸይድ ሃብቶም ዘይኮነስ ተኽሊት ምሳይ ናይ 2021 ክኸይድ ተዓዋታይ። I love you. ናይ ብሓቂ። ናይ ብሓቂ I love you. I love you. ቀስቀስ ይድገይ ትበሉ። Ich weiß, ich weiß, ich weiß, es ist hart, es ist hart, es ist hart. ሰዓት እዚ ትብሉ ከም ሰላም ምዃን ይሕጉስ እየ። ከም ተዓውተን ድማ ይፈልጥ እየ።